أرسطو بمقدام زينا أنهم ما كالطعنا قردت زيغاتات بغربا قلقلوت كرخبو لعولا استواصو تقبر اللام أب جرمن زنبرو إيرتراويان مع كان حضري سماعتات نمسسانن سدرا سوات نمنباين جنزباوي بركتو جيروم لعلوي بيت فردي ريبابليك ماكلاي أفريكا نفرانسوا بوزيزي كاب بريزدنتاو مرجع أجدوهم أوبيكن روسيا تركبن أبلاتي ودب زي كونا فريتي ندادي هاجراتن متأنب عالماوي عداقا زقربو ندادي كوسق تسماميان حبريتام أب زوباتات جاشباركا مأكلن دبواوي كه بحرنا بزركب موشبي مأكلات مالي 4 تحساس بزت جبرينا إلى لابراتوري مرمراتات 38 طن زيغاتات بكورونا فيروس ملكافهم ترغاغيصوم نساتهم دما بزحالفه قربا سامنتات بفنو كاب سودان استمسون أب موشبي مأكل أديبارات عاقبهم صنحون 35 زيغاتات كاب إثيوبيا بفنو استمسن أب موشبي مأكل جيبدو دبواوي كه بحريت عاقبو صنحان حده كمون كلته كابس مريم إذا كم زين كلوتي فيروس ترخيبهم أب هوسبيتالات زوباتات جاش باركان دبواوي كه بحرن تعقيبهم حكمنا وكنكن كجبر لهم زي صنحو 10 زيغاتات حاويهم ننا بيتهم تفانيهم بز مسرت أب إيرترا تغلال قطري بكورونا فيروس تلخفو زيغاتات كساب لهم 1230 كلتن بس يحلهم 500 كابزيوم بز تجبر لهم حكمنا وكنكن حاويهم زي تفانو كونو كلو 114 دما جنا أب هوسبيتالات تعقيبهم يركبهم منستر طعنا 4 تحساس كلتشحن سران ማእከል ጥዕና ቁርደት ነበርቲ ናይቲን ኡስዞባን ካብ ካልኦት ከባቢታት ዝመጹን መሰረታዊ ኣገልግሎት ሕክምናዊ ብቀረባ ክረኽቡ ልዑል ኣስተዋጽኦ ትገብር ከም ዘላ ሓላፍታ ማእከል ጥዕና ነርስ ሳሙኤል ተኽላይ ሓቢሮም እታ ኣብ ውሽጢ ከተማ ቁርደት ዝተደኮነት ማእከል ጥዕና ሰላቲ ብቐጻሊ ዝግበረላ ጠመተ ብዓቕሚ ሰብን ናውትን እናደልደለት ከም ዝመጸት እዚ ድማ ንእትህቦ ሕክምናዊ ኣገልግሎት ብዓይነትን ብቕዓትን ከም ዘመሓየሸ ብምጥቃስ ብኡ መንጽር ኣብ ሆስፒታል ኣቁርደት ዝጸንሐ ጽቕጢ ብመጠኑ ከም ተፋኾሰ ገሊጹ መውሓስ ድሕነት ኣደን ዕሸልን ስሩዕ ምክትታል ሕማማት ከምኡን ምክትታል ሕማማት ዓይኒ ካብቶም ቀንዲ ዝወሃቡ ኣገልግሎታት ምዃኖም ዝጠቐሰ ነርስ ሳሙኤል ሰሞያ ጥዕና ናብ ርሑቕ ከባቢታት እናተንቀሳቐሱ ኣገልግሎት ከም ዝህቡን ኣስተምህሮታት ከም ዘካይዱን ብምንጻር ህዝቢ ነቲ ኣብ ከባቢ ዝተዋደደ ኣገልግሎት ጥዕና ብግቡእ እናተጠቕመ ዝጎደለ ንምምላእ ዝገብሮ ኣበርክቶ ከዕዝዝ ኣዘኻኺሮም ኣብ ንብ ዞባ ቁርደት 3 መደበራት ጥዕና ሓንቲ ማእከል ጥዕናን ሓንቲ ሆስፒታልን ኣለዋ ኣብ ጀርመን ዝነብሩ ኤርትራውያን በብ ውዳቤታቶምን ብውልቅን ማዕከን ሕድሪ ሰማዕታት ንምስሳንን ስድራ ስዋዕት ንምንባይን ከምኡን ንመኸተ ኮቪድ-19 ኣስታት 37,000 ዩሮ ኣበርኪቶም ካብ ኤምባሲ ኤርትራ ኣብ በርሊን ብመሰረት በጽሓና ሓበሬታ ማሕበር ምትሕጋዝ ቱበን ገንን ከባቢያን 2800 ዩሮ ማሕበረሰብ ኤርትራውያን ኣብ ወረዳ ኤስሊንገን 3325 ዩሮ ኤርትራውያን ተቐማጦ ዳርምሽታትን ከባቢያን ማሕበረኮም ኤርትራውያን ምስ ሃማዴ ዳርምሽታት 3000 ዩሮ ሃማዴን ማሕበረሰብን ጊሰን 1260 ዩሮ ባህሊ ሓንዳይ ከተማ ጊሰን ድማ 630 ዩሮ ንመሰሰኒ ማዕከል ሕድሪ ሰማዕታት ወፍዮም بتمساسالي محبركم كلن 3165 يورو هجراوي شماغل كتما فوبرتال 1500 يورو جوجل سماعتات بليفلدن كبابيان 460 يورو هجراوي شماغل كتما كاسل 900 يورو هجراوي شماغل شتوتغارتن كبابيان 8500 يورو هجراوي شماغل كتما مانهايم 3825 يورو محبر متحجاز إيرتراويان وردا أفورنباخ 3345 يورو هجدف جنفر كتما فرانكفورت 1300 يورو إيرتراويان تقماطو زوبا نوردفست شستات 310 يورو ويزرو صهاي ولد جبريل جبريسوس تقماطيت كتما فرانكفورت 100 يورو أكايدت كلب محبركم إيرتراويان أب كتما فرانكفورت ويزرو جنة يمار دما 100 يورو نمسسني معكن حدر سماعتات أتاو جيروم بخال وجن جوجل متكل كتما إيرفورتن كبابيان 1860 يورو
ማሕበር ዕቁብ ደቂ ኣንስትዮ ተጋደልቲ ነበር ኣብ ፍራንክፈርትን ከባቢኣን ድማ 2485 ዩሮ ንምኸተ ኮቪድ-19 ከም ዝወፈዩ እቲ ዝበፅሐና ሓበሬታ ብተወሳኺ ኣፍሊጦም። እዚ ድምፂ ሓፋሽ ኤርትራ እዩ። ኣውጻይ ፕሬዚደንት ሪፐብሊክ ማዕከላዊ ኣፍሪቃ ነበር ፍራንስዋ ቦዚዜ ኣብቲ ዝመጽእ 27 ታሕሳስ ዝካየድ ፕሬዚደንታዊ ምርጫ ከም ሕጹይ ተወዳዳሪ ክሳተፍ ንዘቕረቦ ሕቶ ላዕለዋይ ቤት ፍርዲ ሃገር ነጺግዎም። እቲ ቤት ፍርዲ ብ3 ታሕሳስ ኣብ ዝሃቦ ውሳኔ ወዲ 74 ዓመት ቦዚዜ ካብ ገበን ንጹህ ስለ ዘይኮነ ብቅዋምቲ ሃገር ክሳተፍ ከም ዘይፍቀደሉ ብምጥቃስ እዩ ኣጊድዎ ዘሎ። ኣብ 2003 ብዕልዋ መንግስቲ ስልጣን ዝሓዘ ፍራንስዋ ቦዚዜ ኣብ 2013 ሰሌካ ተባሂሉ ብዝጽዋዕ ዕጡቕ ጉጅለ ካብ ስልጣን ተኣልዩ ናብ ስደት ከም ዘምርሐ ይፍለጥ። ድሕርቲ ዕልዋ ሪፐብሊክ ማእከላይ ኣፍሪቃ ናብ ሃይማኖታዊ መልክዕ ዝሓዘ ግጭት ሕድሕድ ከም ዘምርሐት ዝጠቕሱ ጸብጸባት ዜጋታት ብከቢድ ጸጥታውን ማሕበረ ቁጠባውን ጸገማት ይሰቃዩ ከም ዘለዩ ዝግለጽ። ኣብ 2019 ኣብ መንጎ መንግስቲ ሪፐብሊክ ማእከላይ ኣፍሪቃን ልዕሊ 14 ተቃወምቲ ሓይልታትን ስምምዕ ሰላም እኳ እንተተኸተመ ዛጊት ሓያሎ ካብቶም ጉጅለታት ዕጥቆም ብዘይምውራዶም እቲ ስምምዕ ዘላቒ ጸጥታዊ ውሕስነት ከረጋግጽ ከም ዘይከኣለ ይሕበር። እዚ ክካየድ ተሓሲቡ ዘሎ ፕሬዚደንታዊ ምርጫ ነቲ ሃገር ናብ ተወሳኺ ግጭት ከየምርሓ ዘስግእ ምዃኑ ተንተንቲ ስጋቶም ይገልጹ። ውድብ ኣፍረይቲ ነዳዲ ሃገራት ማለት ኦፔክን ሩስያ እትርከበን ኣባላቲ ውድብ ዘይኮነ ኣፍረይቲ ነዳዲ ሃገራትን መጠን ቀረብ ነዳዲ ናብ ዓለማዊ ዕዳጋ ብ500,000 በርሚል ንመዓልቲ ንምውሳኽ ተሰማሚዖም። ኣብ መንጎዘን ብኦፔክ ዝፍለጣ ሃገራት ብ3 ታሕሳስ ኣብ ዝተበጽሐ ስምምዕ ካብ ምጅማር 2021 ዕለታዊ ናብ ዓለማዊ ዕዳጋ ካብ ዝቐርብ ነዳዲ ተገይሩ ዝነበረ 7.7 ሚሊዮን በርሚል ምንካይ 7.2 ሚሊዮን በርሚል ክኸውን እዮም። በዚ ስጉምቲ እዚ ዋጋ ነዳዲ ኣብ ዓለማዊ ዕዳጋ ብመጠኑ ከም ዝውሰኸዩ ዝሕበር ዘሎ። ብመሰረት ክኢላታት ምስ ለብዒ ኮሮና ቫይረስ ጠለብ ነዳዲ ብልዑል መጠን ብምንቁልቋሉ ኦፔክ ዕዳጋታት ንምርጋእ ቀረባ ጉዲሉ እኳ እንተጸንሐ ምስ ምምዕባል ክታበት ኮቪድ-19 ኣባልዚ ውድብ ዘይኮነት ኣሜሪካ መጠን ፍርያታ ስለ ዘዘያየደቶ ኦፔክ ተወዳዳርነቱ ንምርጋጽ ነዚ ስጉምቲ እዚ ከም ዝወሰደ የረድኦም። ኦፔክ ወርሓዊ ርክብ ብምክያድ ኣብ መጠን ፍርያት ለውጢ የካይድ ብምህላው በቲ ሓደ ፍርያት ኣሜሪካ ምውሳኹ ድማ በቲ ካልእ ንዋጋ ነዳዲ ኣብ ዓለማዊ ዕዳጋ ክብለጠቕ የብሎ ከም ዘሎ ይግለጽ። ዜና ንምዝዛም ኣርሳቱም ማእከል ጥዕና ቁርደት ዜጋታት ብቐረባ ኣገልግሎት ክረኽቡ ልዑል ኣስተዋጽኦ ትገብር ኣላ። ኣብ ጀርመን ዝነብሩ ኤርትራውያን ማዕከን ሕድሪ ሰማዕታት ንምስሳንን ስድራ ስዋኣት ንምንባይን ገንዘባዊ ኣበርክቶ ገይሮም። ላዕለዋይ ቤት ፍርዲ ሪፐብሊክ ማእከላይ ኣፍሪቃ ንፍራንስዋ ቦዚዜ ካብ ፕሬዚደንታዊ ምርጫ ኣጊድዎም። ኦፔክን ሩስያ ትርከበን ኣባላት ውድብ ዘይኮነ ኣፍረይቲ ነዳዲ ሃገራትን መጠን ናብ ዓለማዊ ዕዳጋ ዘቕርብኦ ነዳዲ ክውስኽ ተሰማሚዐን ዜና ተፈጺሙ።